ሰላም መርበብ ሓበሬታ ንሰላምን ንስኒትን። بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ السلام عليكم ورحمة الله وبركاته. ንረቢ ስብሓነ ወተዓላ ንልምን ደሓን ንኽትህልዉ። ሎማዓንቲ መበል 58 ጻውዒት ናይ ረቢ ስብሓነ ወተዓላ ኣብ ክቡር ቁርኣኑ ንኣህለል ኢማን ከምዚ እንዳበለ የጽውዖም። أعوذ بالله من الشيطان الرجيم. يا أيها الذين آمنوا لا تدخلوا بيوتا غير بيوتكم حتى تستأنسوا وتسلموا على أهلها، ذلكم خير لكم لعلكم تذكرون. فإن لم تجدوا فيها أحدا فلا تدخلوها حتى يؤذن لكم، وإن قيل لكم ارجعوا فارجعوا هو أزكى لكم، والله بما تعملون عليم. እወ፣ እዚ ጻውዒት እዚ ካብ ክቡር ጎይታና ይጽውዓና፣ ወዓዚም ዝኾነ ኣደብ ወጠባይ ይምህረና። እሱ ኸኣ እንዳ ሰብ ክንከይድ እንከለና ፍቓድ ክንሓትት ማለት፣ እንዳ ሰብ ተኸይድካ ኣብቲ ማዕጾ ደው ክትብል እንከለኻ፣ እቲ ደው ኣበሃህላ ጠባይን ትዕግስትን ኣለዎ። ሓደ ካብቲ ጠባዩ ደው ክትብል ከለኻ ገጽ ንገጽ ምስቲ ማዕጾ ደው ኣይኮንካን ትብል፣ እንታይ ደኣ ጎንኻ ትህብ። እዚ እዩ ሱነት ነቢይ ሰለላሁ ዐለይሂ ወሰለም ነይሩ። ጎኖም ይህቡ፣ ዳሕራይ ይኩሕኩሑ። ሽዑኡ መን ኢሎም ክሓትዎም ከለዉ፣ ኣነ እከለ ወዲ እከለ ይብል። እወ። ፈረበል ዓለሚን ስብሓነ ወተዓላ ኣብዛ ኣያ እዚኣ፣ ኣንቱም ብረቢ ዝኣመንኩም፣ ገዛ እንዳ ሰብ ከይትኣትዉ ፍቓድ ከይሓተትኩም፣ ከይትኣትዉ ፍቓድ ከይሓተትኩም፣ ፍቓድ ድማ እንድሕር ከኣኒ ረኺብኩም፣ ሰላም ከይበልኩም ድማ ከይትኣትዉ። እዚ ነገር እዚ ንዓኻትኩም ኼር እዩ። ወብዙሕ ጥቕሚ ኣለዎ ኣብ ሕብረተሰብኩም። እንተ ደኣ ሰብ ተደይረኺብኩም፣ فإن لم تجدوا فيها أحدا فلا تدخلوها። ኳሕኲሕካ ኳሕኲሕካ እንድሕር ሰብ ተደይረኺብካ ኣይትእቶ ይብለካ ክቡር ጎይታ። ከምኡ እውን ንምንታይ ኣይትእቶ ብለካ? ምናልባት እቲ ገዛ ሰብ እንድሕር ደኣ ተሳኢኑሉ፣ ምናልባት ኣብኡ ብዙሕ ነገራት ክርከብ ይኽእል፣ ገንዘብ ነገር፣ ወርቂ ነገር ወዘተ። ኣብ ደይ ገዛኻ ኣይትእቶ ብደይ ፍቓድ። ጽባሕ ንግሆ ገለ እንድሕር ተረኺቡ ንዓኻ ኣብ ሽግር ክትኣቱ ትኽእል ኢኻ። እወ። እንተ ደኣ ኢሎምኻ ድማ ኳሕኲሕካ ተመለስ ተይልካ፣ ወይ ሕጂ ይጥዕመኒን እዩ ክኸፍተካ ተይልካ እቲ በዓል ገዛ ወይ እታ በዓልቲ ገዛ ተመለስ። وإن قيل لكم ارجعوا فارجعوا። እወ፣ ተመለስ፣ መርሓባ ኢልካ ተመለስ። ኣይትኾሪ። ኣብ ኣፍቲ ኣፍ ደገ መሊሳትኒ ወይ መሊስኒ ኢልካ ኣይትኾሪ። እዚ ንዓኻ ድሓይሽ እዩ። فإن قيل لكم ارجعوا فارجعوا هو أزكى لكم። ያዕኒ እዚ ዘካ እንታይ ማለት እዩ? ጠሃራ። ጠሃራ ወሰፋእ ናይ ውሽጢ ልብኻ። ረቢ ስብሓነ ወተዓላ هو أزكى لكم፣ እዚ ዓብይ ዝኾነ ኣደብ፣ ዓብይ ዝኾነ ጠባይ ንዓኻን ንልብኻን ዝጠቕሞ። ወቲ ሰብ እቲ ድማ ارجع ክብለካ ከሎ ክትምለስ ከለኻ ምናልባት ያዕኒ ምናልባት ኣብ ደይፍተው ነገር ክትሪኦ ደስ ኣይብሎን ክኸውን ይኽእል እዩ። እማ ክዳን ጽቡቕ ኣይተኸደነን ወይ ከዓ ኣብ ገዝኡ ስለ ዘሎ ሓደ ምኽኒት ገለ ህልዎ ኸውን። ኣልሙሂም ብተፈላለየ ኣስባብ ጥርሑ ኮይኑ ክህልው ይኽእል እዩ፣ ወይ ድማኒ ስብሓንላህ ሓደ ነገር ክኸውን ይኽእል እዩ። እርጅዕ፣ ሕጂ እዋን ይኮነ እንተ ደኣ ኢልካ ተመለስ። ፈኢን ቂለ ለኩም እርጅዑ ፈርጅዑ ሁወ ኣዝካ ለኩም ወላሁ ብማ ተዕመሉነ ዓሊም። ረቢ ስብሓን ወተዓላ ኩሉ ስራሕኩም ኣይጠፍኦን እዩ። ኩሉ ትገብርዎ ስራሕኩም ብእኡ ፈላጥ እዩ። ክቡር ጎይታ ኣዝዩ ፈላጥ እዩ ስብሓንሁ ወተዓላ። ክቡራት ሰማዕትና፣ እዚ ነገር እዚ ዓብዪ ዝኾነ ኣደብ እዩ። ወካብ ክንደይ በላእ ከዓ ከድሕነና ዝኽእል እዩ። ወሱነት ነቢይ ዓለይሂ ሰላቱ ሰላም ከምቲ ዝበልኩኹም ክኩሕኩሑ ከለዉ ጎኒ ነብሶም ገይሮም ይኩሕኩሑ። ኣነ እከለ ወዲ እከለ ከዓ ይብሉ። መን ክበሃሉ እንከለዉ ተመለሱ ከዓ ተኢሎሞም ኣብኣ ከለዉ ብደይ ኩራይ ይምለሱ ነይሮም። ኣማ ድሕሪ ደኣኒ ኣቲኻ ገዛ እንዳ ሰብ ብደይ ፍቓዶም ወይ ድፋእ ኣቢልካ መዓልኩም ሓደርኩም ኢልካ እንድሕር ኣቲኻ ብዙሕ ነገራት ክርከብ። እቲ ገዛውቲ ረቢ ስብሓን ወተዓላ ዓውራታት ንኸይረኣይ ብገዛውቲ ረቢ ስብሓን ወተዓላ ሸፊንዎ። ወላሁ ጀዓለ ለኩም ሚን ብዩትኩም ሰከና። በዚ ኣብ ገዛ ዘሎ ኣስራር፣ ኣብ ገዛ ዘሎ ነገራት፣ ንስኻ ክትሪኦ ኣይትኽእልን ኢኻ፣ ለኣኑ ብመዓጹ ተዓጽዩ ስለ ዘሎ። ፈኩሉ እቲ ኣስራር፣ ኩሉ ኣስራር ናይ ገዛ፣ ኩሉ ምስጢር፣ ኣብ ማእከል ገዛ ክቡር ጎይታ ገይልዎ። እዚ ገዛውቲ ድማ ብደይ ሑርማ እንድሕር ኣቲኻዮ ወይ ወፂእካዮ ሽግር ይርከብ። ስለዚ ረቢ ስብሓን ወተዓላ እዚ ሸርዒ እዚ ሸሪዑ ክትኣትው እንከለኻ ኳሕኳሕ ኣቢልካ ኣኣድኹል፣ ኣነ ብርሃን ስዒድ እየ፣ ተፍቅዶዮ ክኣቱ ይብል። ድሕር ተመለስ ኢሎምኻ እርጅዕ፣ ላ ሕጂ እዋን ይኮነን፣ ማዕለሽ ኣሳምሐና፣ መሽጉሊን ኣለና፣ ተመለስ ተኢልካ መርሓባ ኢልካ ትምለስ። ኣብ ኩራይን ኣብ ክንደይ ነገራትን ክትኣቱ ኣይግብኣካን እዩ። ኣልሓምዱሊላህ፣ እዚ ጠባይ እዚ ኣብ ሕብረተሰብና ኣሎ። ሰብ ገዛ ክኣቱ ከሎ ከየፍቀደ ኣይኣትውን እዩ። ላኪን ገለ ገለ ከዓ ብጌጋታት ዝርከብ ኣሎ ከዓ። ገሊኡ ሰብ ድማ ብደይ ፍቓድ ይኣቱ። እዚ እንዳ ሓወይ እንድዩ፣ እዚ እንዳ ኣከለይ እንድዩ፣ ደይ ገዝኡ ከምዚ ኢሉ ብደይ ፍቓድ ክኣቱ እንከሎ ሕማቕ ይርኢ ወይ ሕማቕ ይሰምዕ ወይ ነቶም ቤተሰብ ድማ ሕማቕ፣ ደስ ኣይብሎምን ከምዚ ኢሉ ክኣቱ እንከሎ ብዙሕ ቅርሕንትና ክርከብ ይኽእል እዩ። ከምኡ እውን ብዙሕ ፈሳድ ከዓ ክርከብ ይኽእል። ጓል ኣንስተይቲ ጥራሓ ጸኒሓ ወሰብኣይ ድማ ከምዚ ገይሩ ክኣትዋ እንከሎ ሕማቕ ድማ ነገር ክርከብ ይኽእል እዩ። እዚ ወዲ ክንድዝን ንኸይርከብ ረቢ ስብሓን ወተዓላ ከምዚ ገይሩ ብጣዕሚ ኣዲብና። እቲ እስትእዛን ናይ ጓል ሰበይቲ ንሰብኣይ ክተእቱ፣ እዚ ብዛዕባኡ ንዛረብ የለናን። ጓል ኣንስተይቲ ዝኾነ ሰብኡት ኣብ ገዝኣ ንክተእቱ ብደይ ፍቓድ ሰብኣያ ክልኩል እዩ፣ ኣስላን ክልኩል እዩ። ላኪን ንሕና ንብል ዘለና እቶም ሓታ ፍቓድ ዘለዎም ንክኣትዉሲ ክኣትዉ እንከለዉ መዓልቲ እዚ ኣደብ እዚ ሒዞም ክኣትዉ ኣለዎም። እሞ ረቢ ስብሓን ወተዓላ ሓታ ነዚ ከም ዝኣመሰለ ነገራት ኣይገደፈናን፣ ለኣኑ ንዓና ዝጠቅም ስለ ዝኾነ ክቡር ጎይታ ይብለና፣ ለዓለኩም ተዘከሩን፣ እዚ ንዓኻትኩም መዘኻኸሪ እዩ። መዘኻኸሪ ኣብ ጽቡቕ ከብጽሓኩም ዝኽእል፣ ካብ ክንደይ ሕማቕ ነገራት ከድሕነኩም ዝኽእል እዩ። ከምኡ እውን ጠሃራ እዩ ንልብኹም፣ ህወ ኣዝካ ለኩም። ንሕና ዝጥህር፣ ልብና ዝጥህሮ፣ ልብና ዘስፍፎ ረቢ እዩ ስብሓን ወተዓላ። ረቢ እዩ ክቡር ጎይታ ዝፈልጥ ኣየናይ ንዓና ድሕሸና፣ ኣየናይ ድሕሸና። ስለዚ ኣዝካ ለኩም ክብለና ከሎ ክቡር ጎይታ ንሱ ስለ ዝኸለቀና እዚ ማለት እዩ ንዓና ልብና ዘጽፍፈና ዘጽርየና። ሽዓኣ ከባድ ትኸውን እያ። ተመለስ ክብለካ ከሎ ትሕመካ እያ፣ ወላኪን ሊላህ ኢልካ ሰብሪ ተሕሊፍካ ድሕራይ ተሐጉሰካ፣ ልብኻ ድማ ይጥህር። ወጣዓ ናይ ረቢ ስብሓን ወተዓላ ስለ ዝኾነ መርሓባ ኢልካ ስለ ትቕበል፣ እቲ ተመለስ ዝብለካ ተመለስ ክብለካ ክእል እዩ። እቲ እውን እቲ ተመለስ ዝብለካ ክብለካ እንከሎ ካብዚ ሕጊ ተበጊሱ እዚ ንዕኡ ድሓይሽ እዩ። ምናልባት ኣብ ጥርሑ ኮይኑ ክጸንሕ ይኽእል እዩ ከምቲ ዝበልናዮ። ንስኻ ድማ ክትቅበል ከለኻ ከዓ ንዓኻ ድሓይሽ እዩ በርዱ፣ ለኣኑ እዚ ኣዝካ ለካ ከምቲ ረቢ ስብሓን ወተዓላ ዝበሎ። እንሻ ኣላህ ካልእ ኣያ ድመጽእ ድማ ሓድሽ ኣደብ ድማ ሒዝና ክንጸንሕ። والله تعالى أعلم وأحكم، وصلى الله وسلم وبارك على نبينا محمد، والسلام عليكم ورحمة الله وبركاته. ሰላም መርበብ ሓበሬታ ንሰላምን ንስኒትን።